ዮሐንስ ምዕራፍ 5 መጽሐፍን ገንሸልን ቁጥሪ 1 አቤማን እቲ አብዝፋን ተቀሚጡ ዘሎ ድማ ብውሽጡን በወጻኢውን ተጻሒፉ ብሸውዓተ ማሕተም እተሓትመ መጽሐፍ ረይኹ ሓደ ብርቱዕ መልአኽ ድማ ነዚ መጽሐፍ እዚ ክግንጽሎ ንማሕተሙን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምጺ ክጭርሕ ከሎ ረይኹዎ ነቲ መጽሐፍ እቲ ክግንጽሎ ወይስ ክሪኦ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻኣሎን ኣነ ድማ ነቲ መጽሐፍ ዝግንጽሎ ወይስ ዝሪኦ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ ካብቶም ሽማግለታት ሓደ ድማ ኣይትብከ እንሆ እቲ ካብ ነገድ ይሁዳ ዝኾነ አንበሳ እቲ ሱር ዳዊት ነቲ መጽሐፍ ክግንጽሎን ነቲ ሸውዓተ ማሕተሙውን ክፈትሖን ስዒሩ ኣሎ በለኒ ቁጥሪ 6 ኣማከል እቲ ዝፋንን እቶም 4 እንስሳን ኣማከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ረይኹ ንሱ ሸውዓተ ቀርንን ሸውዓተ ዓይንን ኣለዎ ንሳቶም ከዓ እቶም ናብ ብዘላ ምድሪ እተላኹ ሸውዓተ መናፍስቲ ኣምላኽ እዮም ንሱ መጺኡ ነቲ መጽሐፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ ነቲ መጽሐፍ ምስ ወሰዶ ከዓ እቶም 4 እንስሳን እቶም 24 ሽማግለታትን ነፍሲ ወከፎም መሰንቆን ዕጣን ዝመልአ ጽዋዕ ወርቅን ሒዞም እዚ ድማ ጸሎት እቶም ቅዱሳት እዩ ኣብ ቅድሚት ገንሸል ተደፍኡ ንሳቶም ከዓ ተሓሪድካስ ብደንካ ካብ ዘሎ ዓሌታትን ቋንቋታትን ህዝብን ኣሕዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሐፍ ክትወስዶ ነቲ ማሕተሙውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ቁጥሪ 11 ረይኹ ድማ ኣብ ዙርያ እቲ ዝፋንን እቶም 4 እንስሳን እቶም ሽማግለታትን ካብ ድምፂ ብዙሓት መላእኽቲ ሰማዕኹ ቁጽሮም ድማ ኣእላፍ ጊዜ ኣእላፍ ኣሻሕ ጊዜ እውን ኣሻሕ እዩ ዓው ብዝበለ ድምፅኻ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ ይበሉ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉውን በረኸትን ክብርን ግርማን ስልጣንን ንዘለዓለመ ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኹ እቶም 4 እንስሳ ከዓ ኣሜን በሉ እቶም ሽማግለታት እውን ፍግም ኢሎም ሰገዱ